وي أبيك نزرارب أنت خوينا نتقرأ يزقو السمر رددا بتحت أولا لمعات مالت كتمام الغلاغدي لمعات مالت سلام فتوات كبروات نتخاتلتين كوعنا بالشانل زبد حمد أخم ناز شانلنا حدش انتخوكم لايك سبسكرايب بمقار جمرو لمون كم تلمود حدش انتخسات نزعواتنا واخم حزنا قريبنا لنا زون دقيمة لايك سبسكرايب بمقار تحاورني نعمل كبلكم كبراتي حواتي حجي كلهم دليت سلام نزغت إلى الزاربا دقيمكم سمعوان أسمروان نحنا مسبلت سقناوي أبيك نزرارب انت خوينا نتقرأ يزقو السمر رددا بتحت أولا أي قبرن إيو أي تجمرن ون لمعات مالت كتمام الغلاغدي لمعات مالت ترف مقدف إمارات غير كان حنت ختما بلتش بريق مبالي حز لمعات كريكا لمعات هاجر كان هاجرين أنت شبعي كفلي زي زاقيت تسريح زولو ديقاتاتن حرشاتاتن أبنت كبكاء حز حرشا قرست حرشا بادميت حرشا إلى برعد حرشا حالحالة حرشا عد قعداد حرشا هركبت حرشا فين بول حرشا عد عمر حرشا علي قدر حرشا فانكو صمون كالن نغيدنا بديقاتات عقمي كزنت ماي ديقاتات دم حز ديقا غركبت 330 مليون 380 شعاتن شحن 380 شدشن متر كيب ديقا قحتي لاي 5 مليون متر كيب ديقا مسلام 38 مليون متر كيب ديقا قرست 35 مليون متر كيب ديقا بادميت 32 مليون متر كيب ديقا لوغو 31 مليون متر كيب ديقا فانكوراوي 10 مليون متر كيب ديقا فانكو صمو 14 مليون متر كيب ديقا علي قدر 7 مليون 500 شحن متر كيب ديقا علا برعد 4 مليون 500 شحن متر كيب ازي صندلو خي كيره كم ماكينه خي ورده نحد لي تخشار شر وصا خي قشه دويلو زسرحو ديقاتات يختقسل كاصنيحه ازيو ترجمو لمعات مالت ازي ايرتراي ازي اثيوبياي ازي ايرتراي ازي اثيوبياي ازي اتبي سياس افورق زمراح ايرتراي ازي اتبع شل بشاشا زمراح اثيوبياي ازي ايرتراي ازي اثيوبياي اب ايرترا ازلو اب اثيوبيا ازلو ازي لمعت بحال ازي عنوت بحال ታቸው ረዳን ረ أنا قريمني كابجيتها جودي وصيخ إلى قريمني هذا قص كعا تود كتنا تحزوا لكم زدت أسنا مخنا نحنا ود كسل زفلتيهم زنعقنا زولكم كم جيتها جودي لما راح زل وعدي تزين عقوا يزقرمكم عبنت تعيزول حكي حيش بزح دا يكون نمبر ودي قيه كاب سلطان بمر علي أيتناددكن حزنيهم كاب سلطان بمل عليه يتناددكن أبوليتيكانا تعنا زلوا كايدا نمتتاو صعيره جني كالكن ولا زخف انت زي كون جن ودي قيه يبل كاوزن ده حرز اللحظو كاب سلطاني زل على اللجزء حاليفو يونيرو كاب سلطاني زل على اللجزء حاليفو يونيرو كلت عامت ناي سلطان زمن يونيرو زيغا أغيلي يونيرو كاباي سلطان زتركب سب جن كاباي سلطان نمركاب نمحداق زي قورو أي نبرن كنا ردن يرنون بوزو دزيو زقورو تادسه مالتي بوزو دزيو زقورو انت خوين نمبر سلطاني
ካብ ስልጣነይ ስለዝተለዓልኩ ኣይተናደድኩን ኦረድ ግዝኡ ዝኣኸለ እዩ ነይሩ ይብል ጌታቸው እዚኣ ሕዚ ኢልዋ ክንደይ መንእሰይ ተታሊሉ መፈንቅለ መንግስቲ ኢሉ ነይሩ ክንደይ ፖለቲከኛ እየ ባህሊ ክንደይ ምሁር እየ ባህሊ መፈንቅለ መንግስቲ ተፈጺሙ ኢሉ ነይሩ ልብ በል ትግራዋይ መፈንቅለ መንግስቲ ተፈጺሙ ኢሎም I can't be silent about ትግራይ ዝብሉ ማዓት ዓፍሽ ዘለውዎ በተሓሳስባ እየ ዝገልጽ ዘለኹ መፈንቅለ መንግስቲ ተገይሩ ኢሎም እኮ ጽሒፎም ግን ይኸው ጌታቸው ከዓ መፈንቅለ መንግስቲ ኣይኮነን ይብለካ ኣሎ ስልጣነይሲ ተወዲኡ እዩ ነይሩ በቃ ግዜኡ 2 ዓመት እዩ ነይሩ ተወዲኡ እዩ ነይሩ ኣነ መፈንቅለ መንግስቲ ኣይተገበረለይን ይብለካ ኣሎ ከመይ ዝበለ ሃተውተው እዩ ነይሩ ሪኢኹምዎ ዶ ሾርት ሜሞሪ ዝበሃል ከምዚ ዝበለ ተሓሳስባ ሕዚ እታ ዜናስ ከም ዜና እዮም ዝርእይዋ ዘለዉ ብዙሓት ሰባት በቃ ማለት ዳርጋ ወዲቀ ሽዑ ከዓ ተኸላዓል ከለኹስ ብዙሕ የተናደድኩ ምክንያቱ ግዜ ኣኺሉ ስለ ዝነበረ ግዜኡ ኣኺሉ እንድሕር ነይሩ ሓሊፉ እንድሕር ነይሩ እሞ ተተላዒሉ መፈንቅለ መንግስቲ ተፈጺሙኒ ኢሉ መረዳእታ እንታይ ዝበሃል መግለፂ ምስ ሃበ ብዙሓት ሰባት መፈንቅለ መንግስቲ ተፈጺሙሉ ኢሎም ዓቢዶም እቱም ሰብ ተዓብዱ ኣለኹም ኢልና ኣቱም ሰብ ግደፍ መፈንቅለ መንግስቲ ዝበሃል የለን ሓደ መንግስቲ ኣይነበረናን ምምሕዳር እዩ ካልኣይ ግዜኡ ኣኺሉ እዩ ሳልሳይ ገዲፉ እዩ ሃዲሙ ተንኮል እዩ ፖለቲካል ኮንስፓይረሲ እዩ ተጠቂሞምሉ ንኣብይ ኣሕመድ ኢና ንድግፍ ዘለና እምበር ናህና ጉዳይ ኣይኮነን ንሱ ተወደአ እዩ ስለዚ ክቕየር ኣለዎ ኣየዋፀናን ስለ ዝኾነ እዚኣ ኢልካ ከም ትግራዋይ ምሕሳብ ኣብያትና ሪኢኹም ታደሰ ዝፀንሓላ ሓደ ዓመት ሕምስ ኢልና ዝፀናሕናሉ ተበቲኑ ስለ ዝፀንሐ እውን እዩ ንሱ እውን ሓሚቑ ተኾነታት እውን ተበቲኑ ስለ ዝፀንሐ እንታይ በቲንዎ ንሕና ባዕልና ጌታቸው ኣይኮነን ጌታቸው ፖለቲከኛ እዩ ፖለቲካዊ ፀወታ ኣይፃወት ነይረ እምበር መፈንቅለ መንግስቲ ኣይተፈፀመን ይብለካ ኣሎ ሕዚ አንታ ክንደይ ተሓሩ ትኾኑ ለባማት እንተኾንኩም ተሓዝኑ ትኾኑ ኣነ ዝሕዝነኒ ሓደ ግዜ ዘናደኒ ኣይትናደድ ዝብሉ ረጎርቲ ቆርበት እዚ ዘናደኒ መፈንቅለ መንግስቲ ዘይተፈፀመ መፈንቅለ መንግስቲ ተፈፂሙለ ኢሉ ኣብ ልዕሊ ትግራይ ካሊእ ስራሕና ከይንሰርሕ ካሊእ ኣጀንዳ ኣምፅኡ እንተብቅዕ ድሕሪ ዓመትን ገለን ሕዚ ኣይ ከምኡ ዝበልክኹም እኮ መፈንቅለ መንግስቲ ኣይነበረን ኣነ ስኢለ እየ ከምኡ ኢለ ነይረ እምበር ተናዲደ እየ እምበር እቲ ድሕረይ ዝነበረ ስልጣን ክርከብ ድዩ ኢለ ከምኡ ኢለ ሓሲበ እየ እምበር መፈንቅለ መንግስቲ ኣይነበረን ክብለካ ከሎስ ከመይ ኮን ተሓስቡ ትኾኑ እዚ እውን ክትርስዕዎ ዶ ትኾኑ እዚ እውን ክርስዖ ይገል እዩ እንታይ ጌርና እዮም ዳሞ ስራሕና ዘየውዕልና እንታይ ገበርና እዮም ዝገርም እዩ እንተሎ ጀነራል ታደሰ እውን መፈንቅለ መንግስቲ እዩ ክበሃል ገለ ናፍታ መፈንቅለ መንግስቲ ወሰን ኢሉ ነይሩ ሕዚ እውን ቁሩብ ፅንሕ ኢሉ ኢንተርቪው ተገይሩሉ ኣይኮነን ክብል እዩ ንምንታይ ኢና ኣባና ዓብድ እንታይ ዘለዎ ኣፍታ ስልጣን እንደንገርና ወይ ሓደ ግዜ ክንሙኩራ እሞ ክንሪኣ ከምኡ ማለት ክንዶ ዝኣክል ዝዕበድ እንተኮይኑ ህዝቢ እንተፀሊኡካስ ይኣኽለኒ ኢልካ እንተይፀላእካ እንዳሃለወ ገለል ምባል ከምኡ ዶ ይመሓሸን ሕዚ ከምዚ ኢሉ ኣሎ ብዝኾነ ንዳሕራይ ዶ ኮን ክንመሃረሉ ንኾን ኢለ ዘቕርቦ ዘለኹ ሕወሓት ሕዚ ዝገብሮ ዘሎ ግን መፈንቅለ መንግስቲ እዩ ከዓ ይብሉ መይሱ ንመን እዮም ፈንቂሎም ተልካዮ ግን የብሉን ሕጋዊ ኮነ እንተካይዳ ስለዚ ነፃን ፍትሓውን መረፃ ክግበር እዩ ዘለዎ ሕወሓት ሕዚ መሊስዎ ዝኒሄ ሓይሊ ግን ተመሊስ ዝኒሄ ሓይሊ ሕወሓት ግን ንነፃን ፍትሓውን መረፃ ምቹው ዝኾነ ናይ ሰላምን ፀጥታን ጉዳይ ምርግጋፅ ኣይኽእልን እዚ ይብል ጌታቸው እዚ ድሓን ሰላምን ፀጥታን ናይ ምርግጋፅ ጉዳይ ናፍቲ ዝቕፅል መረፃ ናይ ምስጋር ጉዳይ ህዝቢ ዘሳግሮ እምበር ጌታቸው ኣይኮነን ሕወሓት ኣይኮነትን ግን ሓደ ካብዚ ክንመሃረሉ ዘለና ዝመስለና ኣነ ናይ ብሓቂ በቃ ህዝባዊ ርድኢትና እዩ